የዕጽምቲ ኣብ ህይወት ወዲ ሰብ ዓቢ ግደ ዝጻወቱ ክፋል ኣካላትና እዮም። የዕጽምቲ ቅርጺ ክህልወናን ክንቀውምን ክንተዓጻጸፍን ዝኽእሉ፣ ንኻልኦት ወሰንቲ ኣካላት ድሕነቶም ዝሕልዉ፣ ንጭዋዳታት ዝሓቕፉ፣ ብቐንዱ ድማ ካልስዮም ዝተባህለ ባእታ ዝዕቅቡን ንመፍረ ቀያሕቲ ዋህያታት ደም ዘሳስዩን ክፋል ኣካላት ወዲ ሰብ እዮም። ምክንኻን ጥዕና የዕጽምቲ ካልሽየምን ቫይታሚን ዲን ዝሓዘለ ዝተመጣጠነ መግቢ ምውሳድ፣ ኣካላዊ ምንቅስቓስ ምዝውታርን ካልኦት ጎዳእቲ ወልፍታት ናይ ምውጋድን ሜላታት መንብሮ ብምትእትታው ክሰላሰል ዝኽእል እዩ። እዞም ሜላታት እዚኣቶም ንጥዕና የዕጽምቲ ክጸልዉን ቀጻልነት ህይወት ከውሕሱን ዝኽእሉ እዮም። የዕጽምቲ ወዲ ሰብ ካብ ግዜ ህጻንነት እዮም ብዝያዳ ዝህነጹ። ኣብዚ ግዜ እዚ ንዕቤትን ድልዳለን የዕጽምቲ ዝዳረግ ኣመጋግባን ምክንኻናትን ንዝቕጽል ገጻት ህይወት ወሳኒ እዮም። የዕጽምቲ ኣብ ግዜ ህጻንነት ብዝያዳ ናህሪ እናተሃንጹ ዝመጹ ኣካላት ደኣ ይኹኑ እምበር፣ ኣብ ግዜ ኩትትነትን ጉብዝናን እውን እቲ መስርሕ ህንጸት ቀጻሊ እዩ። እዚ ኮይኑ፣ ኣብ ግዜ ዕቤት እውን ህንጸት ሓደስቲ ክፋላት የዕጽምትን ምትካእ ዝኣረጉን ብዝሕትል ዝበለ መንገዲ ይሰላሰል እዩ። ስለዚ፣ ምክንኻን የዕጽምቲ ኣብ ምሉእ ክፋላት ህይወት ጥንቃቐን ምክንኻንን ዘድልዮ ጉዳይ እዩ። ብሓፈሽኡ፣ ጥዕና የዕጽምቲ ካብ መግቢ ብእንረኽቦ መጠን ካልሽየም ዝተባህለ ባእታ፣ ኣካላዊ ምንቅስቓስ፣ ከም ትምባኾን ኣልኮላውን ዝኣመሰሉ ወልፍታት፣ ጾታ፣ መጠን ሰብነት ዕድመን፣ ተወርሶ፣ መጠን ሆርሞናትን ገለ መድሃኒታትን ክጽሎ ዝኽእል እዩ። በዚ መንጽር፣ ጥዕና የዕጽምቲ ንምውሓስ፣ ኣብ ኣመጋግባና ካልሽየም ዝተባህለ ባእታ ዝሓዘሉ መኣዛታት ምዝውታር፣ ቫይታሚን ዲ ትሕዝቶ ዘለዎ መግብታት ምዝውታርን ብርሃን ጸሓይ ምጽላውን ኣካላዊ ምንቅስቓስ ከም ንቡር ምዝውታርን ወልፍታት ምውጋድን ወሰንቲ ረቋሒታት ምዃኖም እዮም ክኢላታት ጥዕና ዝመኽሩ። የዕጽምቲ ኣብ ህይወት ብዙሕ ጥቕምታት ዘለዎም እዮም። ሰብ ብዘይ ህላዌ የዕጽምቲ ክነብር ኣጸጋሚ ምኾነ። ህይወት እውን ኣዝያ ኣጸጋሚት ምኾነት። ጥቕሚ የዕጽምቲ ኪኖ ቅርጺ ምህላው ምንቅስቓስን ዝስራዕ እዩ። የዕጽምቲ ንህይወት ኣገደስቲ ዝኾኑ ባእታታት ዘመንጭዉ እዮም። የዕጽምቲ ንህይወት ኣገደስቲ ዝኾኑ ኣካላት ድርዒ ብምዃን ዘገልግሉ እዮም። የዕጽምቲ ናይ ወዲ ሰብ ነቲ ኣቃውማ ናይቲ ሰብ ዝድግፎ ኮይኑ፣ እቲ ሰብ ኣብቲ መስርዕ ናይቲ ኣካይድኡ ምስቲ ካልእ ተሓጋጊዙ፣ ምስቲ ጭዋዳታት ጅማት ንብሎ፣ ኣብቲ ዕለታዊ መነባብርኡ፣ ኣብቲ ስርሑ፣ ኣብቲ ገለ ክሕግዞ ዝኽእል ኣቃውማ ናይቲ ውልቀ ሰብ ወይ ከዓ ናይቲ ሰብ ክሰርዖ ዝኽእል ኢልና ኢና ብሓፈሻ ንገልጾ። ኣዕጽምቲ ጥራይ ነቲ ኣቃውማ፣ ነቲ ምኻድ ገለ ጥራይ ከይኮነ፣ ኣዕጽምቲ እቲ ኣብ ግዜ ቁልዕነት ብሕልፊ ዋላ ምስ ዓበና እውን እቲ ደም፣ እቶም ሬድ ብላድ ሰልስ ንብሎም፣ ካብ ኣዕጽምቲ፣ ካብቲ ቦን ማሮ ንብሎ፣ ካብቲ መረቕ ናይቲ ዓጽሚ ንብሎ፣ ካብኡ ስለ ዝወጹ፣ ናይ ኣዕጽምቲ ጽቡቕ ህላወ ምህላው፣ ድልዱል ምህላው፣ ንስሩዕ ናይ ደም ምዝዋር፣ ስለምንታይ እቶም ንኣሽቱ ወይ ከዓ እቶም ውልዶ ወይ ከዓ እቶም ዝውለዱ ናይ ደም ቀያሕቲ ናይ ደም ህዋሳት ካብኡ ስለ ዝመጹ፣ ናይ ዕጽሚ ጥዕና ምርካብ ንዚታት ይሕግዝ። ካልእ፣ ብሓፈሻኡ ክንርኢ እንድሕር ኮይና፣ ዳርጋ ዕጽምቲ ነቲ ኣካል ናይ ሰውነትና ኣቃውማ ዘኽይድ እዩ። ሳልሳይ፣ ንዝኾነ ነገር ንምክልኻል እውን ይጠቅም። ንምሳሌ፣ መሰንገለ እንድሕር ወሲድና፣ ንሳምቡእና ፕላስ ነታ ልብና መከላኸሊ ከም ሓጹር ነገር ይጠቅም። ካልኣይ ከኣ፣ ሳምቡእና እንድሕሪ ምትንፋስ ከድልዮ ኮይኑ፣ ናይ መሰንገለ ምንቅስቓስ ናይ ግድን ኣገዳሲ ይኸውን። ናይ ሸኾና ርእሲ እንድሕር ወሲድና፣ ነቲ ሓንጎል ክከላኸሎ ዝኽእል ዓጽሚ እቲ ሸኾና እዩ። ብተወሳኺ፣ ሕቖ እንድሕር ከድና፣ እቲ ስፓይናል ኮርድ ንብሎ፣ ካብቲ ርእሲ ናብቲ ታሕተዋይ እቲ ነርቭ ተሰኪሙ ዝኸይድ፣ ኣብ መንጎ ናይቶም ሕቖ ኣዕጽምቲ ዘለዉ ተዓጽዩ፣ ፕሮቴክትድ ኮይኑ ተዓጽዩ ስለ ዝኸይድ፣ ነዚታት እውን ይጠቕመና። ንታሕቲ እንድሕር ከይድና፣ ኣብቲ ጎሎ እውን እንድሕር ከይድና፣ ዝኾነ እቲ ፍሕኛ ንብሎ፣ እቲ ማህፀን ንብሎ ኣብቲ ጎሎ ተሓፂሩ ስለ ዝርከብ ንሱ እውን ፕሮቴክት ትኸውን ንምክልኻል እውን ይጠቕመና። መብዝሕቶም ጸገማት የዕጽምቲ ኣብ መስርሕ ዕቤት ዝኽሰቱ እዮም። ተፈጥራዊ ጉድለት ማእዛታት፣ ጉድለት ግቡእ ክንክን ዝጠንቆም፣ ብዓብዩ ድማ ሰብ ሰርሖን ተፈጥራውን ሓደጋታት ንጸገማት የዕጽምቲ ካብ ዝቃልዑ እዮም። ብፍላይ ኣብ ሃገርና ኣብ መወከሲ ሆስፒታል ሓሊበት ዝውሕዙ ጸገማት የዕጽምቲ መብዝሕቶም ሓደጋታት ዝጠንቆም ምዃኖም እዮም ክኢላታት ጥዕና ሃገርና ዝገንዝቡ። መብዛሕትኡ ዝመጽእ ናይ ኣዕጽምቲ ጸገም ናብ ክልተ ኢና ንመቕሎ። ሓደ ተፈጥሮ ስንክልና ዝመጽእ ናይ ዓጽሚ ዝኾነ ጸገማት ኣሎ። ካልኣይ ምስ ናይ ኣመጋግባ ናይ ቫይታሚን ዲ ሓደ በሎ ዘይምጽላው በሎ ወይ እቲ ቫይታሚን ዲ ንብሎ ኣብቲ መዓንጣ ኣብቲ ውሽጢ ሊቨር ንብሎ ፕሮሰስ ስለ ዝኸውን ስለ ዝቃመም እቲ ናቱ ጸገማት እንድሕሪ ከጋጥም ኮይኑ ምስ ናይ ምግቢ ሕፅረት በሎ ምስ ሕማም በሎ ከምኡታት ንክመፅእ ዝኽእል ናይ ዓፅሚ ጸገማት ኣሎ። እቲ ኣውራ ግን ብዝኾነ መውደቕቲ በሎ ብሓደጋ ክመፅእ ዝኽእል መስበርቲ ስንክልና በሎ መምለቕቲ በሎ ዝመፅእ እዩ ዳርጋ እቲ ዝያዳ ንህቦ። ኣብ ጥዕና የዕጽምቲ ኣመጋግባን ኣካላዊ ምንቅስቓስን ወሳኒ ተራ ዘለዎም እዮም። ንድልዳለን ህንጸትን የዕጽምቲ ዘገልግሉ ማእዛታት ምውሳድ ኣገዳሲ እዩ። ጎኒ ጎኒ እዚ ድማ ኣካላዊ ምንቅስቓስ፣ ምጽላውን ዝኣመሰሉ ሜላታት መንብሮ ንጥዕና የዕጽምቲ ወሳኒ ረቑሕ ኣለዎም። የዕጽምቲ ካብ ግዜ ህጻንነት ዝህነጹን ዝዓብዩን ክሳብ መወዳእታ ህይወት ድማ ዝቕጽሉን እኳ እንተኾኑ፣ ኣብ ግዜ ህጻንነት መስርሕ ህንጸት የዕጽምቲ ካብ መስርሕ ኣልያ ዝኣረጉ የዕጽምቲ ብተዓጻጻፊ ዝዓቢ እዩ። ብደረጃ እንድሕር ክንፈልዮ ኮይንና፣ መብዛሕትኡ ግዜ ዳርጋ ኣብቲ መጀመርያ እቲ ቆልዓ ክውለድ ከሎ እቲ ቫይታሚን ዲ ካብ ፀሓይ ንረኽቦ፣ ዳርጋ ኣብቲ ዓፅሚ ምስ ኣተወ ካብኡ ዝኾነ ነገር ተቓሚሙ ናብቲ ጸላም ከብዲ ኸይዱ እሞ ተቓሚሙ ነቲ ዓፅሚ ንምድልዳል ይጠቕሞ። እዚ እቲ ኣብ ቆልዑ ክህልዎ ዝኽእል ናይ ድልዳለ ናይ ዓፅሚ ካብ ፀሓይ ክንረኽቦ ንኽእል በረኸት እዩ እዚ። ካልኣይ፣ መብዛሕትኡ ግዜ ዳርጋ ናይቲ ዓፅሚ ኮንተንት ናይቲ ዓፅሚ ትሕዝቶ እንድሕር ክንሪኦ ኮይንና ሓደ እቲ ካልሽየም ንብሎ መብዛሕትኡ ግዜ ካብ ጸባ ንረኽቦ ዓይነት ስለ ዝኾነ ዝያዳ ቆልዓ ጸባ እንዳሰተየ እንተኸደ ጽቡቕ። ብተፈጥሮ እንድሕሪ ኣብቲ ንእሽተይ ዕድመኻ ጽቡቕ ዝኾነ ድልድል ዝበለ ዓፅሚ እንድሕር ረኺብካ፣ ብሓፈሻ ዝኾነ ስፖርት ምግባር ነቲ ጭዋዳታት የደልድሎ፣ ነቲ ኣዕፅምቲ እውን ብተዛማዲ ከይኮነስ ነቲ መለጋገቢ ዝያዳ ለልሎ። ስለምንታይ እቲ ስቴቢሊቲ ንብሎ እቲ ብፅኑዕ ምንቅስቓስ ናይቲ መለጋገቢ ናይቲ ጭዋዳታትን ናይቲ ጅማትን ምድልዳል እዩ። እዚ፣ ነቲ ጅማትን ነቲ ሊጋሜንት ንብሎ ነቶም ጭዋዳታት ዝያዳ ምንቅስቓስ የደልድሎም። ዓፅሚ ግን መብዛሕትኡ ግዜ ብተፈጥሮ እውን፣ እቲ እግርና ስለ ንኸደሉ፣ ናይ ተፈጥሮ ሕጊ ስለ ዝኾነ ንሱ እውን የደልድሎ እዩ። እቲ ኢድና እውን ስለ ንሰርሓሉ ናይ ተፈጥሮ ሕጊ ስለ ዝኾነ፣ ናይ ግድን ክድልድል እዩ። ሕጂ እዚ ንወዲ ከምዚ ነቲ ዝኾነ ነገር ከምኡ ምድልዳል ይጠቕሞ። ግን ብሓፈሻ እንድሕር ርኢና እቲ ቫይታሚን ዲ ንብሎ ኣብ ንኣሽቱ ቆልዑ ከዓ እቲ ጸባ ንብሎ ዝያዳ የደልድሎ። ኣብ ሃገርና ኣብ ኣልያ ህጻናት ምሕቋፍን ምሕዛልን ይዝውተሩ እዮም። እዞም ባህላዊ ናይ ኣተኣላልያ ሜላታት ኣብ መስርሕ ዕብየት የዕጽምቲ ህጻን እንታይ ዝኣመሰለ ሳዕቤን እዩ ዘለዎም ዝብል ሕቶ ክለዓል ባህርያዊ እዩ። ኣብ ሃገርና ዝዝውተር ሜላ ምሕዛል ምሕቋፍን ህጻናት ምስ ጥዕና ዕብየት የዕጽምቲ ጎዳእነት ከም ዘይብሉ እዮም ሓካይም ሃገርና ዝረድኡ። ዳርጋ እቲ ምሕቋፍ ንዝኾነ ነቲ ናይ ዓፅሚ ጸገም ዝኾነ ነገር ዝጠቕሞ የብሉን፣ ዝጎድኦ ነገር የብሉን። ምሕዛል፣ ብተዛማዲ፣ ምናልባት ምጥቃም ዘይምጥቃም ኢልና ክነስፍሮ ወላ እንተዘይከኣልና ዝኾነ ጸገም ኣሎ ኣብቲ ጎሎ፣ ዝኾነ ናይ ምምላቕ ባህሪ ኣብ ገሊኦም ቆልዑ ዝረኣይ ኣሎ። እንታይ ይበሃል፣ ዳርጋ ኣብዞም ናይዞም ኣሜሪካ ህንዳውያን ክሓዝልዎም ከለዉ ከምዚ ገይሮም ሰጥ ኣቢሎም ስለ ዝሓዝልዎም፣ ነቲ ከምኡ ኣብቲ ናይ ጎሎ ናይ ምምላቕ ቁርተይ ቴንደንሲ ዘለዎ፣ ቁርተይ ኣንፈት ዝህብ ከምኡ ናይ ምምላቕ ንዕኡ የጋድዶ ስለ ዝበሃል፣ ኣብኣቶም እቲ ናይቲ ከምኡ መምለቑቲ ናይቲ ጎሎ ዝረአ ኣብ ቆልዑ ዝያዳ ይረአ። ዳርጋ መብዛሕትኡ ዝኾነ ከምኡ መሊቑ ዝያዳ ከይኮነ፣ ወላ ቁርተይ ናይ ምምላቕ ባህሪ እንድሕር ከርኢ ኮይኑ እቲ ጎሎ፣ ብሕክምናዊ ዓይኒ እውን ነቲ እግሪ ገቲርካ ጀሶ ምግባር እንዲ ከድልዮ፣ እንድሕሪ እቲ ቆልዓ ዝሕዘል ኮይኑ፣ ከምቲ ጀሶ ስለ ዝግትሮ፣ ነቲ ርእሲ ናይታ ሰለፍ ዓጽሚ ናብታ ጎሎ ቦትኣ ሒዛ ንኽትምዕብል ስለ ዝጠቕማ፣ ዳርጋ ምሕዛል ንኸምዚታት ጸገማት ስለ ዝጠቅም፣ ምሕዛል ዳርጋ ጠቕሚ ኣለዎ ይበሃል ኣብቲ መለጋገቢ። ነቲ ዓጽሚ ንምድልዳል ግን ብዙሕ ስጋዕ ክንዚ ዝኾነ ለውጢ ዝገብር ነገር የብሉን። ሓደ ኣብ ሃገርና ብፍላይ ካብ ትካላት ጥዕና ወጻኢ ኣብ ዝካየዱ መስርሕ ሕርስታት ኣቓልቦ ዘይግበረሉ ጉዳይ ክበባዊ እግሪ እዩ። ክበባዊ እግሪ ኣብ ትካላት ጥዕና ኣብ ዝሓርሳ ኣዴታት ብኡ ንብኡ ብሓካይም ተለልዩ ግቡእ ምኽርን ኣልያን ንኣዴታት ይወሃበን እሞ፣ እቶም ህጻናት ብኣጋ ሕክምና ተኻይዱሎም ዝእለ ጸገም እዩ። እዚ ጸገም እዚ ብኣጋ እንተዘይተኣልዩ ግን፣ እቲ ህጻን ምስ ዓኾኸ ዝተናውሐ መስርሕ መጥባሕቲ ዘለዎ ኣልያ ንኽግበረሉ እዩ ዝቕስብ። ክላፉት ዳርጋ እቲ ቆልዓ ክውለድ ከሎ ኣብኡ ከለኻ ተለልዮ ነገር እዩ። ክላፉት እንታይ ማለት እዩ? ናይቶም ኣብኡ ዘለዉ ጅማት ብስሩዕ ኣብቲ ነቲ መለጋገቢ ዘይምሓዞም ዝረአ ጸገም እዩ። ሕጂ መብዛሕትኡ ግዜ እቲ ቆልዓ ኤርሊ እንድሕር ረኺብካዮ፣ ኣብቲ ዝተወልደሉ ግዜ ተረኺብካዮ፣ ቁርተይ ነቲ ቆርበት እውን ዝኾነ ነገር ክትገብረሉ ከለኻ ንኸይትጎድኦ፣ እቲ ቆርበት ደሓን ኮይኑ እሞ፣ ንዝኾነ ብጀሶ ጠቕሊልካ ክትመልሰሉ ትኽእል ብዘይ መጥባሕቲ ዓቢ ተኽእሎ ስለ ዘሎ፣ ዳርጋ እቲ ቆልዓ ካብቲ ግዜ ንእስነቱ ክትከታተሎ እቲ ዝበለጸ ይኸውን እሞ፣ ኣብቲ ብኸምኡ ጀሶ ክትገብረሉ ትኽእል ግዜ፣ ነቲ ቆልዓ ዳርጋ ኣብ ሰሙን ኣብ ሰሙን ነቲ ኣብኡ ዘሎ ምዝባል ናይቲ እግሪ ብጀሶ እናገበርካ 100% ክትመልሶ ስለ ትኽእል፣ ዳርጋ እቶም ቆልዑ ኣብቲ ድሕሪት ዕድሚኦም ዝመጹ እቶም ንኣሽቱ ዓቢ ፍልልይ ይመጽእ። ስለምንታይ ብኸምኡ ተጠዊቱ እግሪ ክኸደሉ እንድሕር ጀሚሩ፣ እቲ ጅማት ምሕጻር ከይኮነ፣ እቲ ቆርበት እውን ይሽምረር ስለ ዝኾነ፣ ንርእሱ እውን እቲ ምዕባለ ናይቲ ኣብኡ ዘሎ መለጋገቢ ነቲ ዓጽሚ እውን ስለ ዝጸልዎ፣ ኣብቲ ዳሕራይ ዕድመ ክትገብር እንድሕር ኮንካ፣ ብጀሶ ከይኮነ ናብ መጥባሕትታትን ገለ ስለ ትኣቱ፣ እቲ መጥባሕቲ ከኣ ኣብቲ ዕድመ እቲ ነቲ ናይ ደም ምዝዋር ዓቕሚ ኣብቲ መለጋገቢ ስለ ዝጸልዎ፣ ነቲ እግሪ ዝያዳ ቃንዛን ዝያዳ ክኸይድ ዘይምኽኣልን ይገብሮ። ስለዚ ዝሓሸ ኣብቲ ንእሽተይ ቆልዑ ከለዉ ዕድመ፣ እቲ ቆልዓ ዳርጋ ኣብቲ ሕክምና እንድሕር መጺኡ ብቐሊሉ ብጀሶ ጌርካ ትሕክሞ ስለ ዝኾነ፣ እዚ ዝያዳ ብሕክምናዊ ዓይኒ ክፍታሕ ዝግብኦ እዩ። ኣብ መጠን ሓደጋን ጠንቁን ዝትግበር መስርሕ ምንካይ ብቐጥታ ኣብ መጉዳእቲ የዕጽምቲ ዝወርድ ሳዕቤናት ምጉዳል እዩ። ብፍላይ ሓደጋ ተሽከርከርቲ፣ ስፖርታዊ ሓደጋታት፣ ግጭታት ዝኣመሰሉን ኣብ ምጉዳል ዝግበሩ ጻዕርታት ኣብ ምጉዳል ጸገማት የዕጽምትን ዘውርዶ ማሕበራዊ ቁጠባዊ ክሳራታትን ሞትን ዓቢ ግደ ከም ዘለዎም እዮም ክኢላታት ጥዕና ሃገርና ዘገንዝቡ። ሓደጋ ክበሃል ከሎ እቲ መጉዳእቲ ዝገብሮ ንዝኾነ ሰብ ዳርጋ ርዱእ እንድዩ። ሓደጋ ከጋጥመካ ከሎ ያው ናይ ግድን ነቲ ዝተጎድአ ቦታ ናብ ስንክልና፣ ናብ ዘይምስራሕ፣ ዝኾነ ነገር ክትገብር ዘይምኽኣል ይመጽእ። ኣብቲ ዓንዲ ሕቖኻ እንድሕር ክትህረም ኮንካ ናይ ግድን መልመስቲ እውን ክመጸካ እዩ። ኣብ ርእሲ እንድሕር ኮይኑ እቲ ሓንጎል ክጉዳእ እዩ፣ ናቱ ሳዕቤን ኣለዎ። ኣብ ኣፍ ልቢ እንድሕር ኮይኑ ጥራይ መሰናግለ ከይኮነ እቲ ሳንቡእ ድዩ እቲ ልቢ ኣሎ። ኣብ ጎሎ እንድሕር ኮይኑ ከዓ ርእሱ ትፍሕኛ ኣሎ። ስለዚ ምስ ሓደጋ ተተሓሓዘ ብዙሕ ጸገማት እንድዩ ዘሎ። ጠቕላላ ሓደጋ ንምውጋድ ወይ ከዓ ንምንካይ እንድሕር ኮይኑ፣ ሓደ ብዓብዩ ንብሎ ምስ ተሽከርከርቲ ዝተሓሓዝ ጥንቃቐ ናይ ምግባር ተኽእሎ እዩ ዝያዳ ኩሉ ግዜ ዝፅቀጠሉ። ሓደ እዚ ፔዴስትሪያን ዝበሃል እቲ ሰብ ኣብቲ ክሳገር ከሎ መዓስ ይሳገር፣ እንታይ ክጥንቀቕ ኣለዎ፣ ገለገለ ኣለዎ። ካልኣይ፣ መስተ ቁርተይ ሰቲኻ ወይ ከዓ መስተ ሰቲኻ ምዝዋር፣ ሓደጋ ዝያዳ ከስዕብ ስለ ዝኽእል እዚ እውን ተደጋጋሚ ዝበሃል እዩ። ካልእ እቲ ስፒድ፣ እቲ ቅልጥፍና ኣብተን ተጓዓዝቲ ክህሉ ዝግብኦ ብኸምኡ ክመፅእ ዝኽእል ሓደጋ ንምንካይ እንድሕር ኮይኑ እቲ ቅልጣፈታት ናይተን መኪና ኣብ ከተማ ብክንደይ ክዝወር ከም ዘለዎ ሰብ ተረዲእዎ ብኡ ክኸይድ ከም ዘለዎ እዩ። ካልእ ተሽከርከርቲ ንብለን ወላ እተን ብሽክለታ ምስኡ እውን ስለ ዝሕወሳ መብራህቲ ዘይብላ ብሽክለታ እንድሕር ኮይና እቲ ሰብ ክዘዋወር ወይ ከዓ ኣብቲ ግዜ ምሸት ክኸውን ከሎ ክሰግር ድገለ፣ ንዝመፅእ ምግጫው ሓደጋ፣ እተን ብሽክለታ እውን መብራህቲ ተዘይብለን መኪና ንብሽክለታ ንምህራብ እውን ከምፅኦ ዝኽእል ሓደጋ እዚታት ክንከ ስለ ዝኽእል እዚታት እንድሕር ክንኪ ኮይኑ ነቲ ቁፅሪ ከምኡ ክመፅእ ዝኽእል ኣብ ሰብ ሓደጋ ከውርዶ ይኽእል ንብል። ካልእ ምናልባት ኣብ ቤት ትምህርትታት ቁርተይ ኣብቲ ናይ መፃወቲ ቦታ፣ ፍልይ ዝበለ ነቶም ቆልዑ ሑፃ ዘሎ ተተገብረ ይሓይሽ። ስለምንታይ ከም ሰለል ዘለዎ ሸተት ዘለዎ እንድሕር ኮይኑ ክንዲ ኣብቲ ደረቕ መሬት ዝወድቁ ኣብ ዝኾነ ሑፃ ክወድቁ ከለዉ ነቲ ከምኡ ሓደጋታት ነከ ይብል። ሕጂ እዚ ኣብ ቤት ትምህርትታት ክመፅእ ዝኽእል ጥንቃቐ ምኾነ ንብል። መስርሕ ምትኽኻእ የዕጽምትን ኣልያ ዝኣረጉ ክፋሎምን ክሳብ ግዜ እርጋን ዝቕጽል እዩ። ኣብ ግዜ እርጋን ግን ኣብ ልዕሊ የዕጽምቲ ልዑል ጥንቃቐ ኣብ ኣመጋግባን ምንቅስቓስን ከም ዘድልዮም ክኢላታት ጥዕና ዝመኽሩ። ኣብዚ ክሊ ዕድመ እዚ ብፍላይ ገለ ክፋል የዕጽምቲ ተነቀፍቲ ስለ ዝኾኑ ምንቅስቓስ ንድልዳለን ዕብየትን ወሰንቲ ዝኾኑ መኣዛታት ከም ዘድልዩ ድማ ይመኽሩ። መብዛሕትኡ ግዜ ዳርጋ ኩሉ ግዜ ክንብል ኢና፣ ዳርጋ ከም ልምዲ ዝኾነ ዕድመ ዝደፍአ ሰብ፣ ብእግሩ ዎክ ክገብር እንድሕር ክኢሉ ናይቲ ዓጽሚ ናይቲ ጅማት በሎ ምድልዳል ክህልዎ እዩ። ንዝኾነ ምንቅስቓስ ነቲ ዓጽሚ ምድልዳል፣ እንድሕሪ ከምኡ ዘይምግባር ክህሉ ኮይኑ፣ ኣብቲ ናይ ጎሎ ታክሳድ ዓጽሚ ንብላ መብዛሕትኡ ግዜ ምስ ዕድመ ናይቲ ዓጽሚ ዝኾነ ናይ ምፍኳስ ባህሪ ስለ ዝመጽእ ብተፈጥሮ እውን ኣብኡ ናይ ምስባር ሓደጋታት ይመጽእ። ብኸምኡ እዩ ዝኾነ ብዕድመ ዝደፍአ፣ ብእግሩ ዎክ ክገብር ክኽእል ኣለዎ። ዎክ ጥራይ ቀስ ኢልካ ኣይኮነስ ቅልጥፍ ቅልጥፍ ኢልካ ዎክ እናገበርካ፣ መዓልታዊ ዳርጋ ካብ 2 ስጋብ 3 ኪሎ ሜትር ዎክ ክገብር ዝበለጸ እዩ። ብእግሩ ክጓዓዝ ዝበለጸ እዩ። እዚ ሕጂ ንምንታይ ይጠቅም? ሓደ ንርእሱ፣ ናይቲ ጅማውቲ ምንቅስቓስ ነቲ መላገቢ ከም ዝፈኩስ ዝገብሮ፣ እቶም ጭዋዳታት እንድሕር ደልዲሎም ከዓ ነቲ ኣብኡ ዘሎ ኣዕጽምቲ ንምምጋብ ዝያዳ ይነጥፉ። ብተወሳኺ ዝንቀሳቐስ እንድሕር ኮይኑ እቲ ዓጽሚ ዝያዳ ስለ ዝድልድል ካብ ምግቢ ዝያዳ እንዳውም ምስ ዓበኻ፣ ብዝኾነ ተወሳኺ ቫይታሚን ይሃሉ ወላ ገለገለ ንበል እምበር መብዛሕትኡ ግዜ እቲ ቫይታሚን ካብ ምግቢ ስለ ዝርከብ፣ ቀጻሊ ስሩዕ ዝኾነ ምግቢ ምምጋብ ከድሊ እዩ። ንስኻ ኩሉ ዋሃይትካ እቲ ቫይታሚን ዝበሃል፣ እቲ ፕሮቲን ዝበሃል፣ እቲ ካርቦሃይድሬት ዝበሃል ቀጻሊ ምውሳድ ከድሊ እዩ። ብተወሳኺ ግን ምንቅስቓስ እቲ ዝበለጸ እዩ። ዎክ ምግባር ብእግርኻ ምንቅስቓስ እቲ ዝበለጸ እዩ ዝኸውን። መስርሕ ሕክምና መጉዳእቲ ኣዕጽምቲ ከከም ኩነታቱ ካብ ሰሙናት ክሳብ ኣዋርሕ ዝወስድ እዩ። ኣብዚ መስርሕ እዚ ሕክምና ዝተገብረሉ ሰብ ናብ ገዛ ተላኢኹ በብእዋኑ ናብ ሕክምና ብምምልላስ እዩ ዝሕከም። ስለ ዝኾነ ኣብ ገዛ እቲ ዝተገብረሉ ሕክምና ብግቡእ ንኽሰርሕ ጥንቃቐ ክገብርን ክግበረሉን ወሳኒ እዩ። ኣብ ገዛ ሕክምና ዓጽሚ ዝተገብረሉ ሰብ ዘይንቡር ኩነት ምስ ዘስተብህል ድማ ብእዋኑ እዩ ናብ ሕክምና ክኸይድ ዝግባእ። ምስ መጥባሕቲ ተተሓሓዘ እንድሕር ኮይኑ፣ ያው ናይ ግድን እቲ ሰብ ደም ክፈሶ እዩ። ነቲ ስጋ ጥራይ ከይኮነ፣ ነቲ ቆርበት ከፊትካ ናብቲ ውሽጢ ትኣቱ፣ እዚታት እውን ዝኾነ ነገር ሉዝ ገይሩ ኣሎ፣ ኣጥፊኡ ስለ ዘሎ፣ ንዑ መተካእታ ዝኸውን ፕሮቲን ክወስድ ኣለዎ። ንርእሱ እውን እቲ ቫይታሚንስ፣ ስሩዕ ምግቢ ንብሎ፣ ዝያዳ መጥባሕቲ ንዝገበረ ሰብ ዝያዳ ብብዝሒ የድልዮ ስለ ዝኾነ፣ ዝያዳ የድልዮ። ምስቲ በዓል ሞያ ዝተተሓሓዘ ምንቅስቓስ ከድልዮ እንድሕር ኮይኑ ኸዓ፣ በቲ በዓል ሞያ ዝሃቦ ምኽሪ መሰረት ብኡ ክኸይድ ክኽእል ኣሎ። ምጀሶ ዝተተሓሓዘ ቁርተይ ዝኾነ ኣብ ሕብረተሰብና ክኽተሎ ዝኽእል ጥንቃቐታት ኣሎ። ሓደ ምናልባት እቲ ጀሶ ተሸፊኑ ንሓደ ወርሒ ካብኡ ዝያዳ ክኸይድ ስለ ዝኽእል፣ ምስኡ ርሃፅ ምግባር ኣሎ። እቲ ርሃፅ እውን በልዓካ ስለ ዝኾነ ናይ ግድን ከሳሕየካ ክእል። ሓንሳብ ገሊኦም ዝኾነ ብዕንጨይቲ ገይሮም ዝፍርፍርዎ ኣለዉ። ገሊኦም ዝኾነ ሓፂን ገይሮም ዝፍርፍርዎ ኣለዉ። እዚታት ሕጂ ኣብቲ ቆርበት ምጉድኣት እንድሕር ገይሮም፣ ተሸፊኑ ስለ ዘሎ እውን እቲ ምጉድኣት ዝገበርዎ ዝኾነ ክትሪኦ ስለ ዘይትኽእል፣ ምናልባት ረኽሲ ገይሩ እንድሕር ናብ ውሽጢ ዓፅሚ እንድሕር ኣትዩ፣ ነቲ ከምኡ ዝገበሮ ፀገም ክትኣልዮ ብጣዕሚ ፀጋሚ እዩ። ስለዚ ብዝተኻእለ መጠን ዝኾነ ክሳሒ ከሎ ወይ ዝኾነ ከምኡ ከጋጥም ከሎ፣ ነቲ ከምኡ ክገብር ዝኽእል ንግዜኡ ስለ ዝኾነ ተፀሚምካ ትሓልፎ ፅቡቕ እዩ። ናይ ስሓ መድሃኒት እውን ከኒና ዝውሰድ ስለ ዘሎ፣ ንሱ ወሲድካ እውን ክትከላኸሎ ዝከኣል እዩ። እንድሕር ምናልባት ሕበጥ ገይሩ ወይ ሒዝዎ፣ ኣብቲ ምንቅስቓስ እውን ቃንዛ እንድሕር ገይርዎ፣ ናብቲ ሕክምና ተመሊሱ፣ ምናልባት እቲ ጀሶ ከስዕቦ ዝኽእል ምፅቃጥ ናይቲ ብኡ ዘሎ ጭዋዳ ወይ ከዓ ምትራር ናይቲ ደም ምትሕልላፍ ዓቕሚ ክዓግቶ ይኽእል እዩ ኢሉ እቲ በዓል ሞያ እንድሕር ርእይዎ፣ ናቱ ዝኾነ ማኔጅመንት ክግበር ዝግብኦ ክገብረሉ ስለ ዝኽእል፣ ብዝተኻእለ መጠን ዝኾነ ነገር ስጉምቲ ካብ ምውሳድ ባዕልኻ ናብቲ ሕክምና ከይድካ እንታይ ከም ዘሎ ምሕባር እቲ ኣገዳሲ እዩ። ጸሓያዊ ብርሃን ንዕቤት የዕጽምቲ ወሳኒ ተራ ከም ዘለዎ እዩ ዝግለጽ። ጸሓያዊ ብርሃን ንጥዕና የዕጽምቲ ኣገዳሲ ካብ ኮነ፣ ብኸመይ ኣገባብ እዩ ክውሰድ ዝግብኦ? ሓደ ኣብ ገዛ ዝእለ መጉዳእቲ የዕጽምቲ ዘለዎ ሕሙም ጸሓያዊ ብርሃን ብኸመይ ክረክብ ይኽእል? ኣበየናይ ክፋል ኣካል እዩ ኸ ጸሓያዊ ብርሃን ክጽሎ ዘለዎ? ጸሓይ ብርሃን ሲ ምናልባት ኩሉ ግዜ ዳርጋ ኣብቲ ሕብረተሰብ ከነስርጾ ንደሊ ሓሳብ እንድዩ። እቲ ጸሓይ ብርሃን ዝበሃል፣ እቲ ጸሓይ ኣይኮነን ነቲ ዓጽሚ ስለ ዝደልድሎ፣ ነቲ ዓጽሚ ዝጠቕሞ። እቲ ጸሓይ ብርሃን ከይኮነ፣ እቲ ኦልትራቫዮሌት ላይት ንብሎ ካብቲ ጸሓይ ዝመጽእ፣ ነቲ ዝኾነ ቫይታሚን ዘሎ ኣብቲ ዓጽሚ እዩ ዘበራብሮ። ስለዚ ናይ ግድን ኣይኮነን ኩሉ እቲ ሰውነቱ ጥርሑ ጌርካ ናብ ጸሓይ ኣውጺኻ ዝኾነ ነገር ገለ ክትገብር። እቲ ሓንቲ ኢድ ጥራይ ቀልቂልካ ካብታ ኢድ ነቲ ፕሮሰስ ከም ዘስታይ ማለት እዩ። ዝኾነ ጀነሬተር እንድሕሪ ክትሰርሕ ኮይና ሓንቲ በተን እያ ትኣኽላ፣ ንዓኣ ምስ ወላዕኻ እታ ኩላ ጀነሬተር ትውላዕ። እዚ ናይ ዓጽሚ ከምኡ ፕሮሰስ ምዃኑ እውን ዳርጋ ከምኡ እዩ። ኣብ ሓንቲ ቦታ ነቲ ከምኡ ፕሮሰስ ዝግበር፣ ናይቲ ዑደት ናይቲ ከምኡ ዝግበር ኣብ ሓንቲ ቦታ እያ ተድልዮ። ሕጂ እዛ ኢዱ ጥራይ ተቐልቂላ እንድሕር ኣብታ ኢዱ ጸሓይ ሃሪማቶ እኹል እዩ። ነቲ ቅመም የበራብሮ እሞ ነቲ ዓጽሚ ንኹሉ ሰውነቱ ከድልዮ ዝኽእል የደልድለሉ። ንዕኡ ዝኾነ ፕሮሰስ ኣሎ ማለት ክኸዶ ዝግብኦ ሂደት ኣሎ። ናብቲ ጸላም ከይዱ ፕሮሰስ ይኸውን እሞ ድሓሪ ድሕሩ ናብ ኩሉ ዓጽሚ ንኽድልድል ይገብሮ። ስለዚ ከምቲ ዝበልካዮ ምናልባት ነቲ ከምኡ ጸገም ዘለዎ ሰብ ናይ ግድን ኣይኮነን ኩሉ ሰውነቱ ወፂኡ ክኸይድ። ወይ እግሩ ኣቐልቂልካ ወይ ኢዱ ኣቐልቂልካ ቤትሮ ንእሽተይ ክፍት ኣቢልካ፣ ስለምንታይ ብቤትሮ ክሓልፍ ስለ ዘይብሉ ከፊትካ እቲ ጩራ ትኽ ኢሉ ክኣቱ ክኽእል ኣለዎ። ስለዚ ብዙሕ ጸገም ኣይክህልዎን እዩ። ወላ ሕመም እቲ ሰብ ኣይሕመም ብዙሕ ስጋዕ ክንዲ ዝምቅላዕ ኣየድልዮን እዩ፣ ጥርሑ ምውፃእ እውን ኣየድልዮን እዩ።